ሰላም ሰላም ብሩኻት ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ምሕረት ይውረድኩም። ኣብ ዝሓለፈ ካብ ስሕተት ትምህርትታት ተሓሎ ብዝብል ካብ ካልኣይ መልእኽቲ ጴጥሮስ ሳልሳይ ምዕራፍ ፍቕዲ 17 ቀዳማይ ክፋል ከም ዘሕለፍኩ ትዝክሩ ኢኹም። ሕጂ እቲ ቀጺሉ ዘሎ ካልኣይ ክፋል ክሕልፍ እየ። እግዚኣብሔር ተመስገን ይኹን። ኣብቲ መጨረሻ ሓደ ደቂቕ ክተርፎ ከሎ ድማ ንሕሙማት ብዝተፈላለየ ዓይነት ዝሓመምኩም የሱስ ይኽእል ኢልኩም ኣብቲ ዝሕመኩም ኢድኩም እንተ ደኣ ኣንቢርኩም እግዚኣብሔር ብመንፈሱ ብቓሉ ብስሙ ሓይሊ ዝገብር ጎይታ ስለ ዝኾነ ዝድንግጽ ዝረድእ ንጽውዕዎ ዘበለ ኣብየት ዝብል ጎይታ ስለ ዝኾነ ከረድኣኩም እዩ እሞ ተዳለው፣ ተዳለዊ። ባር እግዚኣብሔር ክዛረበና እዩ እሞ ኣንቢበ ክንጽሊ ኢና። ካልኣይ መልእኽቲ ጴጥሮስ ካልኣይ ምዕራፍ ፍቕዲ 17። ደጊም ኣቱም ፍቁራተይ፣ እዚ ቅድም እናፈለጥኩምሲ ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብ ጽንዓት ርእስኹም ከይትወድቁ ተሓለው። ኣይትስሓቱ፣ ኣይትስሓቱ፣ ኣይትስሓቱ እናበሉ ኩሎም ሃዋርያት ጽሒፎም እዮም። ዘስሕት ስለ ዘሎ ካብ ስሕተት ትምህርቲ ተሓሎ። ንጸሊ። እግዚኣብሔር ኣቦ፣ ብየሱስ ክርስቶስ ስም ነመስግነካ ኣለና። እቲ ንሰብ ዘይከኣሎ ንዓኻ ይከኣለካ እዩ እሞ ተመስገን። ሕጂ ድማ እግዚኣብሔር ካብ ስሕተት ትምህርቲ ክንድሕን ኣብዚ ኔው ነጀው ብዙሕ ዓይነት ንፋስ ዝነፍሰሉ ዘሎ ግዜ፣ ብዙሕ መሳኹቲ ኣብ ዝተኸፍተሉ ግዜ እግዚኣብሔር ብኹሉ ጥንቁቓት ክንከውን እግዚኣብሔር ኣቦ ኩሉ ፈላጥ፣ ኩሉ ተዛራቢ፣ ኩሉ ከኣሊ መሲሉ ኣብ ዝረኣየሉ ሰዓት ንመን ንሰምዕ? ከመይ ንሰምዕ? ኣዚና ጥንቁቓት ክንከውን፣ ካብ ጽንዓት ርእስና ከይንወድቕ ክንሕሎ፣ ካብ ስሕተት ትምህርቲ ክትሕልወና ንጽሊ ኣለና። ኣብቲ መጨረሻ ሓደ ደቂቕ ክተርፎ ከሎ ድማ እግዚኣብሔር ሕሙማትና ኣብ ገገዝኦም በዚ ግዜያዊ ሕማም ተጸልዮም ዘለዉ፣ ብኻልእ ኣጋንንታዊ ሕማም፣ መስበርቲ፣ መጉዳእቲ፣ ናይ ውሽጢ፣ ናይ ደገ፣ ናይ ርእሲ፣ ናይ እግሪ ዝሓመሙ ኩሎም በቲ ቅዱስ ስምካ፣ በቲ ሓያል ስምካ፣ በቲ ርሕሩሕ ምሕረትካን ለውሃትካን ክትረድኦም የሱስ ርድኣኒ ኢሎም በጃኻ ክብሉኻ ከለዉ ኣይትሕለፎም። በዚ ኩሉ ንስኻ ክትከብር፣ ንሕና ደቅኻ ክንባረኽ ብሽም የሱስ ክርስቶስ ንጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እግዚኣብሔር ይባረኽ። ጳውሎስ ኣይትስሓቱ ኢሉ፣ ጴጥሮስ ኣይትስሓቱ ኢሉ፣ ያዕቆብ ኣይትስሓቱ ኢሉ፣ ዮሃንስ ኣይትስሓቱ ኢሉ፣ ጎይታ የሱስ ባዕሉ ኣይትስሓቱ ተጠንቀቑ ኢሉ። ብዙሓት መስሓትቲ ክመጹ እዮም ኢሉ። ስለዚ ብትሰምዖ ዘበለ ክትጥንቀቕ ይግብኣካ እዩ። ብሽም ክርስቶስ፣ ብሽም ቃል ኣምላኽ፣ ብሽም መጽሓፍ ቅዱስ ኣይኮነን። መቒሎም ዘይክእሉ፣ ኣብ ዘይቦትኡ እናእተዉ፣ ምስ ጥቕሞም እናተሓሓዙ፣ ሰብ ዘደናግሩ ምድሪ መሊኣ ኣላ እሞ ተጠንቀቕ። እምበኣር ኣብ ማቴዎስ 7 ኣይትስሓቱ ኢሉ። ጴጥሮስ ኣብ ሳልሳይ ምዕራፍ ኣብ ዘንበብናዮ ካልኣይ ጴጥሮስ ተዛሪቡ ኣሎ። ጳውሎስ ገሊኦም እምነቶም ክሒዶም ንምህሮ ኣጋንንትን ንመንፈስ ስሕተትን ክስዕቡ እዮም ኢሉ ኣብ ቀዳማይ ጢሞቴዎስ ራብዓይ ምዕራፍ። መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ ራብዓይ ምዕራፍ፣ ትንቢት ዘበለ ኣይትቀበሉ፣ መንፈስ ካበይ ምዃኑ መርምሩ ኢሉ። ኣይትስሓቱ፣ ኣይትጋገዩ፣ ኣይትታለሉ እናበሉ ጽሒፎም። መልእኽቲ ያዕቆብ ምዕራፍ 1 ድማ ፍቕዲ 15ን 16ን ኣይትስሓቱ ኢሎም። እምበኣር ቀዳማይ ካብ ስሕተት ትምህርትታት ሓደ እንታይ እዩ? ዘይተመጣጠነ ትምህርቲ እዩ። ካልኣይ ዝተጋነነ ትምህርቲ እዩ። ሳልሳይ ዘይተፈተነ ትምህርቲ እዩ። ራብዓይ ግጉይ ወይ ዝሰሓተ ትምህርቲ እዩ። ሳልሳይ ሰይጣናዊ ትምህርቲ እዩ። ሻድሻይ ሃይማኖታዊ ትምህርቲ እዩ። ሻውዓይ ዓለማዊ ትምህርቲ እዩ። እንታይ ማለት ከ ዓለማዊ ትምህርቲ? ናይ ዓለም ትምህርቲ ከይተረፈ ናብ ቤተ ክርስቲያን ኣትዩ ኣሎ። ሃይማኖታዊ ትምህርቲ ክትብል ከለኻ እንታይ ማለት እዩ? ሰባት ባዕላቶም ካብ ቃል ኣምላኽ ወፃኢ ዝሰርዕዎ ትምህርትታት፣ ከም በዓል ማርቆስ ምዕራፍ 7፣ ቃል ኣምላኽ ወጊዶም ስርዓት ዓበይቲ ባዕሎም ዝሓንፀፅዎ፣ ፈሪሳውያን ባዕሎም ተርጎምዎ፣ ኣብ ማቴዎስ 15፣ ኣብ ማርቆስ ምዕራፍ 7፣ ኣብ ኤርምያስ ምዕራፍ 8 ቃል ኣምላኽ ወጊዶምሲ ናይቶም ሓሰውቲ ብርዒ ጽሑፍ ናብ ሓሶት ገልቢጥዎ ነቲ ቃል፣ ነቲ ሓቂ። ካብ ቃል ኣምላኽ ወፃእ ክንደይ ባዕላቶም ጸሓፍዎ። ከተንብብ ትውዕል ትጠፍእ፣ ትጠፍኢ። እምበር ኣብቲ ቀዳማይ ትምህርተይ እዞም ሸውዓተ ዓይነት ትምህርትታት ጠቒሰዮም ነይረ። ዘይተመጣጠነ ትምህርቲ፣ ዝተጋነነ ትምህርቲ፣ ዘይተፈተነ ወይ ጸባ ዝኾነ ትምህርቲ፣ ግጉይ ወይ ስሕተት ትምህርቲ፣ ሰይጣናዊ ወይ ኣጋንንታዊ ትምህርቲ፣ ሃይማኖታዊ ወይ ስርዓታዊ ትምህርቲ፣ ዓለማዊ ወይ ስጋዊ ትምህርቲ ስሉኽ ኢሎም ናብ ቤት ኣምላኽ ከም ዝኣተው ንፍለጥ። ኣብቲ ቀዳማይ ዘይተመጣጠነ ትምህርቲ፣ ጸጋ ጥራይ ዝብሉ፣ ግብሪ ዘይብሉ፣ ሚዛኑ ዘይሓለወ ትምህርቲ፣ grace only ዝብሉ ሽዑ ምሂረ ነይረ። እቶም ሓደ ኸ ግብሪ ጥራይ ብዘይ ጸጋ ዝብሉ፣ እቶም ግብሪ ጥራይ ብዘይ ጸጋ ዝብሉ ኩሉ ሳዕ ኣብ ሓጢኣት እናተመላለሱ ብግብዝነት መሲሎም ንሰብ ዝነብሩ፣ ናይ ውሽጢ ህይወቶም ግን ዝበኽበኸ። ኣቶም ፈሪሳውያን ጸሓፍቲ ኢልዎም፣ ውሽጥኹም ስስዐን ከትርን መሊኡ ኣሎ፣ ብደገ ንሰብ ጻድቃን መሲልኩም ትረኣዩ ኢልዎም። ኣብ ማቴዎስ ምዕራፍ 5፣ ኣብ ሉቃስ ምዕራፍ 16፣ ኣብ ማቴዎስ ምዕራፍ 23፣ ኣብ ሉቃስ ምዕራፍ 11 እዚ ኩሉ ተዛሪቡ። ክደግመልኩም፣ ኣብ ማቴዎስ 5፣ ኣብ ማቴዎስ 7፣ ኣብ ማቴዎስ 23፣ ኣብ ሉቃስ 11 እዚ ኩሉ ተዛሪቡ። ስሕተት ብደገ ንሰብ ጻድቃን መሲሎም ዝረኣዩ ኣብ ሉቃስ 16 እንደገና ኢለኩም። ሎሚ እንታይ ዝብሉ ኣለዉ? ሕማም ካብ ዲያብሎስ ይብሉኻ። ብሰሪ ሓጢኣት ከም ዝመጽእ፣ ብሰሪ መርገም ከም ዝመጽእ፣ ብሰሪ ሸይጣን ከም ዝመጽእ፣ ካብ ኣምላኽ ከይተረፈ ሕማም ከም ዝመጽእ ከይመርመሩ ጽሑፋት ሸይጣን ሸይጣን ጥራይ ክብሉ ዝበሉ። ትጋገ ኣለኻ፣ ትጋገ ኣለኻ። ንኣሳ ብሕማም ዝወቕዖ እግዚኣብሔር እዩ። ንኣሃዝ ብሕማም ዝወቕዖ እግዚኣብሔር እዩ። ንዑዛ ብሕማም ዝወቕዖ እግዚኣብሔር እዩ። ንሚርያም ብሕማም ዝወቕዓ እግዚኣብሔር እዩ። ስምዑ፣ ኣብ ማቴዎስ 9 ሓጢኣትካ ተሓዲጉልካ ቅድም ኢልዎ ነቲ ፓራላይዝድ ኮይኑ ልሙስ ኮይኑ ዝመፀ ብናሕሲ ዘውረዱ ንፈውሲ ኢሎም እዮም ኣምፅኦሞ። ንሱ ግን ሓጢኣትካ ተሓዲጉልካ ኢልዎ። ሓጢኣት የንበርክኽ፣ ሓጢኣት ኣብ ዓራት የውድቕ። ኣብ ራእይ ዮሃንስ እንተዘይተነስሐ እታ ኤዛቤል ነገልገልተይ ተስሕቶም ዘላ ኣብ ዓራት ሕማም ከውድቓ እየ ዝበለ ክርስቶስ እዩ እኮ። ስማዕ፣ ስሕተት ነቲ ሕማም ሓሚሞም ከለዉ ኸ ሪያሊቲ ዝኽሕዱ ከም ዘይሓመሙ ዝመላለሱ መን እዮም? ኣይሓመምኩን ይብሉኻ። ነቲ ህልው ኩነታት ዝኽሕዱ እዚኦም ስሑታት እዮም፣ መጋገይቲ እዮም። እሞ የሱስ ክርስቶስ ደኣ ኣብ ወንጌል ዮሃንስ ኣልኣዛር ደቂሱ ኢልዎ። ደቂሱ እንተኾይኑስ ክትስእ ኢሎሞ። ምርዳእ ምስ ኣበይዎ ሽዑ ኣልኣዛር ሞይቱ ኢልዎ። እንታይ ደኣ ሞይቱ ዘብል ኣሎ? ኣብ ኣለዎ ጎይታ ምዕራፍ 11። ስማዕ ስምዒ፣ ሃለውለው ኣይትበል፣ ኣይትዕበድ፣ ኣይትዕበድ። ወንጌል ዮሃንስ 11 እንታይ ኢሉ? ቁፅሪ 11፣ እዚ ተዛሪቡ ድሕሪ እዚ ድማ ኣልኣዛር ፈታዊና ደቂሱ ኣሎ፣ ኣነ ግና ካብ ድቃሱ ምእንቲ ከተንስኦ ክኸይድ እየ በሎም። ሽዑ ደቀ መዛሙርቱ ጎይታይ ደቂሱ እንተኾይኑ ክጥዒ እዩ በልዎ። የሱስ ብዛዕባ ሞቱ እዩ እተዛረበ፣ ንኣታቶም ግና ብዛዕባ ትኽስ ድቃስ እተዛረቦም መሰሎም። ሽዑ የሱስ ብግህዶ ኣልኣዛር ሞይቱ፣ ኣነ ኣብኡ ብዘይ ምንባረይ ምእንቲ ክትኣምኑስ ብዛዕባኹም እሕጎስ ኣለኹ፣ ግና ኸ ንዑናይ ናብኡ ንኺድ በሎም። ሞይቱ። ስምዓታ፣ ነቲ ህልው ኩነታት ትኽሕድ ጥፉእ ኣእምሮ። ስምዒ፣ ኣይትጋገ፣ ኣይትጋገ። ኣብ ቀዳማይ ጢሞቴዎስ 5ይ ምዕራፍ ደኣ እሞ ሕማም ይመላለሶ ነይሩ ከብዱ ጢሞቴዎስ። ነቲ ኣብ ከብድኻ ዝመላለሰካ ሕማም ደኣ እሞ ቁሩብ ወይኒ ስተ። እንታይ ማለት እዩ? ብዙሕ ተሰቲኻ ከይትሰክር፣ ንሕማም ዝኸውን፣ ነቲ ዝሕመካ ዝመላለሰካ ዝኸውን ግና ስተ ኢልዎ። ሓሚሙ ከም ዘሎ ደኣ ስለምንታይ ዝዛረበሉ? እታ ጥፉእ፣ ኣቲ ጥፍእቲ፣ ብስሕተት ትምህርቲ ኣይትስሓት እብለካ ኣለኹ። ስለዚ ኣብ ቀዳማይ መልእኽቲ ጳውሎስ ናብ ጢሞቴዎስ 5ይ ምዕራፍ እንታይ ኢሉ? ቁጽሪ 23፣ ደጊም ስለቲ ከብድኻን ስለቲ ዝመላለሰካ ዘሎ ሕማምንሲ፣ ሕማም እንዲ ዝብል ዘሎ፣ ሒደት ወይኒ ደኣ እምበር ማይ ጥራይ ኣይትስተ ኢልዎ፣ ምኽሪ ሂብዎ። ኣብ ካልኣይ ጢሞቴዎስ ከኣሲ ኣብ ምዕራፍ 4 እንታይ ኢሉ ተዛሪቡ? ኣብ ቁጽሪ 19፣ ንጵርስቂላን ንኣቂላስን ንቤቶም ሰላም በለለይ ኢሉ። ኢራስጦስ ኣብ ቆሮንጦስ ተሪፉ፣ ንጥሮፊሞስ ግና ሓሚሙ ኣብ መሊጦስ ሓዲገዮ ኣለኹ። ሓሚሙ ክብል ዘይሓፈረ ሃዋርያ። ስማዕ፣ ኣይትስሓት። ኣብ ፊልጵ ኸ ደኣ እሞ ኤጳፍራስ ሓሚሙ ክጉህየሉ ከሎ ደኣ ስለምንታይ ከም ዝብል? ንኤጳፍራዲጦስ ኢሉ ኣብ ካልኣይ ምዕራፍ ፊልጲ ካብ 25፣ ሓወይን መዓይተይን መተዓቐይተይን ልኡኽኩምን ኣነ ብዘድልየኒ ኣገልጋሊ ንኹላቶም ስለ ዝናፈቐ ምሕማሙ ብምስማዕኩም ከኣ ስለ ዝጓሃየ ናባኻትኩም ክሰዶ ብግዲ ኾነኒ። ሓሚሙ ብሓቂ ንሞት ቀሪቡ ነይሩ። ነቲ ህልው ኩነታት ይሕድ ኣሎ። ኣቲ ጥፍእቲ፣ ኣታ ጥፉእ፣ ኣይትስሓት። ተሓሚምካ ሓሚመ ትብል፣ ጎይታ ፈውሰኒ ኸኣ ትብል፣ ኣብ ቃሉ ኸኣ ትውከል። ሓይሊ ኣለዎ እግዚኣብሔር። ኣይትስሓት፣ ኣይትሓሱ፣ ኣይተደናግር፣ ኣይተደናግር ብሽም የሱስ። ካልእ ብዛዕባ ዝተጋነነ ትምህርቲ ድማ ንዘለኣለም ሰብ ኣይጠፍእን ኢሎም ንሰብ ዘስሓትዎ። ትሕሱ ኣለኻ፣ ትጋገ ኣለኻ። ኣብ ወንጌል ዮሃንስ ምዕራፍ 10 ኣምፂኦም እዮም ሰብ ዘደናግሩ። ካልእ ጥቕስታት እውን ምስኡ ኣለዎም። እንታይ ድዮም ዝብሉ? ካብ ኢደይ ዝምንዝዐን የለን፣ ኣባጊዐ ኢሉ። 10ይ ምዕራፍ ካብ ቁፅሪ 25፣ የሱስ መለሰሎም፣ ነጊረኩም ኣይኣመንኩምን። እዚ ብስም ኣቦይ ዝገብሮ ዘለኹ ግብርታት ይምስክረለይ እዩ። ንስኻትኩም ግና ካብተን ኣባጊዐይ ስለ ዘይኮንኩም ኣይትኣምኑን ኢኹም ኢልዎም። እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸኣ እለልየን፣ ንሳተን ከኣ ይስዕባኒ ኢሉ። ምስዓብ ዝምልከት ተዛሪቡ። ኣነ ኸኣ ህይወት ዘለኣለም ህበን፣ ንዘለኣለም ከኣ ኣይጠፍኣን እየን። በዚኦም ዝዛረቡ፣ ንዘለኣለም ኣይጠፍኣን እየን ስለ ዝበለ፣ ህይወት ዘለኣለም ኣይጠፍእን እዩ። ናይ ኣምላኽ ህይወት ግን ከምታ እተቐበልካያ ከምኣ ትነጽጋ። ብምቕባል እንዲኻ ናተይ ዘለኣለም ህይወት ንክርስቶስ ብምቕባል ትረኽባ። ከምኣ ኸኣ ትኽሕዳ። ብእምነት እንዲያ ኣትያ። ብዘይ ብክሕደት ድማ ተጥፍኣ፣ ትሕሱ። ሓሶት እዩ። ንዘለኣለም ድማ ኣይጠፍኣን እየን። ካብ ኢደይ ዝምንዝዐን ከኣ የልቦን። ሓይሊ ብዝምልከት እዩ። ኣነ ጽኒዐ ስለ ዝሓዝኮን ብሓይሊ ካባይ ዝሕይል መጺኡ ዝምንዝዐን የለን እዩ ዝብል ዘሎ። ንሱ ምስ ተቐበለ ኣይክሕድን እዩ። ንስኻ ትኽሕድ፣ ንስኻ ትኽሕዲ። ጽሑፍ ስለ ዝኾነ እምነትካ ሓሉ። ሰዓብ ክሳዕ መጨረሻ ኸኣ ዝሕልወካ እግዚኣብሔር እዩ። ንስኻ ኸ ብእምነት ርእስኻ ሓሉ። ግደ ሰብ ኣሎ፣ ግደ ኣምላኽ ኣሎ እብለካ ኣለኹ። ኣይትታለል። ጸዓዱ ብዝምሃርዎ ኣይትስሓት፣ ኣይትስሓት፣ ኣይትስሓት ኢለካ ኣለኹ ብሽም የሱስ። እንታይ ደኣ እሞ ተመሊሶም ደኣ ሰብ እብራውያን ንድሕሪት እንግድዓኹም እንድሕር ሂብኩምዎ ኢልዎም። ምምላስ ስለ ዘሎ ኣብ ምዕራፍ 6፣ ምዕራፍ 10፣ ምዕራፍ 12 ብዛዕባ እዚ ጽቡቕ ገይሩ ናይ እብራውያን ጽሒፉ ኣሎ። 6ይ ምዕራፍ እንታይ ኢሉ? ከምዚ ኢሉ፣ 6ይ ምዕራፍ ኣብ እብራውያን፣ ነቶም ሓደ ግዜ ብርሃን ዝበርሃሎም፣ ሰማያዊ ውህበት ዝጠዓሙ፣ ተማቐልቲ መንፈስ ቅዱስ ዝኾኑ፣ ሰናይ ቃል ኣምላኽ ሓይልታት ትመጽእ ዓለም ዝጠዓሙ፣ እንተወደቑ፣ ንወዲ ኣምላኽ ነቲ ተቐበልዎ ከም ብሓድሽ ንርእሶም ስለ ዝሰቕልዎ፣ ብግህዶ ኸኣ ዘላግጽሉ። እንታይ ማለት እዩ? ወዲ ኣምላኽ ኣይኮነን። ተጋግየ ጸኒሐ። ሓሳዊ መሲህ እዩ ነይሩ። ደሙ ንምድሓን ኣይበቅዕን እዩ ይብሉ፣ የብልዎም፣ ይጠፍኡ ኸኣ ሽዑ። ከም ብሓድሽ ስለ ዝሰቐልዎ ብግህዶ እውን ዘላግጽሉ ስለ ዝኾኑ ከም ብሓድሽ ንንስሓ ክሕደሱ ኣይከኣሎምን። እታ ብዙሕ ግዜ ኣብኣ ዝወረደ ዝናብ ዝሰተየት ምድሪ ብዙሕ ግዜ ነቶም ብዛዕባኣ ዝሓርስዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትረክብ እያ። እሾኽን ዳንዴርን እንተብቆለትከ ንቐፍትን ጥቓ መርገምን እያ። መወዳእታኸ ምንዳድ ወይለየኸ። ኣብ 10ይ ምዕራፍ ከ እንታይ ኢሉ? ስለዚ ፍልጠት ሓቂ ምስ ረኸብና ፈሊጥና ፈቲና ናብ ሓጢኣት ናብቲ ነበርና እንተተመለስና ኢሉ ዘሰክሕ ምጽባይ ፍርዲ እቶም ተጻረርቲ ዝበልዕ ቅናእ ሓዊ እምበር ደጊም ስለ ሓጢኣት ዝስዋእ የልቦን። እቲ ንሕጊ ሙሴ ዘፍረሰ ብቓል ክልተ ወይ ሰለስተ ምስክር ብዘይ ድንጋጽ ዝመውት ካብ ኮነ ንወዲ ኣምላኽ ዝረገጸ ኸዳ ይረግጽዎ ይረግጾ ኣለኹ ብሽም የሱስ። ከምኡ እንዲዮም ገይሮም ዘኽሕዱ። ስማዕ፣ እቲ ተቐደሰሉ ደም ኪዳን ከኣ ዘርከሰ ርኹስ እዩ እቲ ደም ዝብል ንመንፈስ ጸጋውን ጸረፈ። ነቲ ዘድሓኖ መንፈስ፣ ነቲ ዝለወጦ መንፈስ፣ ነቲ ተኣምራት ዝገብር መንፈስ ቅዱስ ጸረፈ። ኣብ ማቴዎስ 12:36 32 ዘሎ ክንደይ ዝገደደ ቅጽዓት ዘይግብኦ ይመስለኩም? ንሕና ነቲ ምፍዳይ ሕነ ናተይ እዩ፣ ኣነ ሕነ ክፈዲ እየ ዝበለ ደጊም ከኣ እግዚኣብሔር ንህዝቡ ክፈርዶ እዩ። ህዝቡ ዝበሎ ንፈልጦ ኢና። ኣብ ኢዳ ህያው ኣምላኽ ምውዳቕ ዘሰክሕ ይብለካ ኣለኹ። ስማዕ፣ ኣይትጋገ፣ ኣይትጋገ። ኣብ 12 ድማ እንታይ ኢልዎም? ብዘይ ቅድስና ኣይትርእይዎን ኢኹም ኢልዎም። ንመን ኣምፂሎም? ንኤሳው ብኹርንኡ ሸጠ። ንሓደ ብልዒ ኢልዎም። ወንጌል ዕብራውያን 12:16 ከምቲ ንሓደ ብልዒ ብኹርንኡ ዝሸጠ ኤሳው ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ። ንሱ እውን ጸኒሑ በረኸት ክወርስ ተደልየ ብንብዓት እናደለያ ክነሱ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም ኢሉ። እንታይ ኢልዎም ሽዑ? ቁጽሪ 25 እቲኣቶም ካብ ምድሪ ክዛረቦም ከሎ ብዘመን ሙሴ ኣብዮም ካብ ዘየምልጡ ንሕና እቲ ካብ ሰማይ ዝዛረበና ዝባንና ካብ እንመልሰሉ እንግድዖም ሂቦሞ ማለት እኮ እዩ። ግዳ ከመይ ኢልና ከነምልጥ ይብል ኣሎታ፣ ይብል ኣሎታ ሓብተይ፣ ኣይትስሓት። ኣብ ኣህዛብ ከ፣ ኣብቶም ኣይሁድ ዘይኮኑ፣ እዚ ንኣይሁድ ተጻሕፈ እዩ። ኣብቶም ኣህዛብ ከ፣ ቀዳማይ መልእኽቲ ዮሃንስ 5ይ ምዕራፍ፣ ናብ ሞት ዘብጽሕ ሓጢኣት ኣሎ፣ ናብ ሞት ዘየብጽሕ ሓጢኣት ኣሎ። ስማዕ፣ ስምዒ። ቁጽሪ 16 ከምዚ ይብል፣ ሓደ እኳ ንሓዉ ናብ ሞት ዘየብጽሕ ሓጢኣት ክገብር እንተረኣዮ ይለምን። ሕጊ፣ ሓጢኣት ምፍራስ ሕጊ እሞ ካብቲ ሕጊ ከፍርስ ተረኣዮ። ንኣምላኽ ተኻሒዱኸ ነቲ ተቐደሰሉ ደም ኪዳን ንክርስቶስ መድሓኒ ይኮነን ዝብልከ ብኻልእ ዝኣምንከ ናይ ግኖሲስ ዝበሃሉ ፍልጠት እዩ ዘድሕን ዝብሉ ኣብቲ እዋን ተሲኦም ኣብ በዓል ዮሃንስ ዝነበሩ ናብኦም ትኸይድ ትጠፍእ፣ ትጠፍኢ። ነቶም ናብ ሞት ዘየብጽሕ ሓጢኣት ዝገበሩ ህይወት ክህቦም እዩ። ናብ ሞት ዘብጽሕ ሓጢኣት ኣሎ። ብዛዕባ እዚ ኣይኮንኩን ይለምን ዝብል ዘለኹ። ዓመፃ ዘበለ ኩሉ ሓጢኣት እዩ። ናብ ሞት ዘየብጽሕ ሓጢኣት ኣሎ ኢሉ። ስማዕ፣ ናብ ጣዖት ትኸይድ ትጠፍእ። ጣዖት ዘምልኹ ይጠፍኡ። ካልእ ኣምላኽ እንዲዮም ዘምልኹ ዘለዉ። ስለዚ ካብ ጣዖታት ተሓለዉ ኣቱም ደቀይ ኸዓ ኢልዎም ኣብ መጨረሻ። ስማዕ፣ ኣይትታለል፣ ኣይትታለል። ኣነ ካብ ዘይጠፍእ ዘርኢ እናበሉ። ኖ፣ ብእምነት ክንሕሎ እዩ ተጻሒፉ ዘሎ። መልእኽቲ ጴጥሮስ ነዚ ኣብ ወንጌል ዮሃንስ 10ይ ምዕራፍ ካብ 25 ክሳብ 27 ዘንበብክዎ ክገልጾ ከሎ ጴጥሮስ ቀዳማይ መልእኽቲ ጴጥሮስ ቀዳማይ ምዕራፍ ካብ 3 ስጋዕ 5 ከምዚ ይብል። እቲ ዘይሓልፍ ዘይረክስ ዘይጽምሎ ኣብ ሰማይ ተኣርኒቡልኩም ዘሎ ርስቲ ተኣርኒቡ ተቐሪቡልክ ኣሎ፣ ተቐሪቡልካ ኣሎ። ኣኽሊል ዝወርስ ሰብ ጉይኡ ምስ ወዳ እዩ። ስማዕ፣ ጉያኻ ወድእ፣ መንገድኻ ሓሉ። ብናይ የሱስ ክርስቶስ ትንሳኤ ካብ ምዉታት ብብዝሒ ምሕረቱን ህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ ይባረኽ። ንስኻትኩም ኢሉ ኣንተ ወይ ካባይ ዝምንዝዐን የለን ዝበሎ ብሓይሊ ኣምላኽ ሓያል እዩ እግዚኣብሔር፣ ክምንዝዕ ዝኽእል የለን። ግን ከምኣ ምስ በለ ስቕ ኢሉ ዓሻ። ንስኻትኩም ብሓይሊ ኣምላኽ ምስ በለ ብእምነት ነቲ ብዳሕራይ ዘመን ክገሃዝ ዘለዎ እተዳለወ ምድሓን ተሓሊኹም ኣለኹም። ሓይሊ ኣምላኽን እምነትን እዮም ዝሕልውና። ስማዕ፣ ስምዒ፣ ኣይትጋጊ። ንጢሞቴዎስ ከዓ ከማ ኢሉ ኣብ ካልኣይ ጢሞቴዎስ እንታይ ኢልዎ? ቁፅሪ 12። ኣነ ብምኽንያቱ እየ ሓሳረ መከራ ጸግብ ዘለኹ፣ ክርስቶስ ስለ ዝሰበኽኩ። ግናኸ ብመን ከም ዝኣመንኩ ፈልጥ እየ። ነቲ ገንዘብ ሕድሪ፣ ሰማያዊ ሕድሪ፣ ገንዘብ ሕድሪ ክሳዕታ መዓልቲ እቲኣ ምሕላው ንሱ ከም ዝከኣሎ እውን ተረዲኤ ኣለኹ ኢልዎ። እንታይ ኢልዎ? ስለዚ ኣይሓፍርን እየ። ነቲ ካባይ ዝሰማዕካዮ ጥዑይ ቃል በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሓዞ ምስ በለ፣ ነቲ ተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ። ንሱ ይሕሉ፣ ንስኻ ትሕሉ። በቲ ኣባኻ ዘሎ ጸጋን መንፈስን ትሕሎ። ብእምነት ክሳዕ መጨረሻ እሙን ኩን። ነቲ ጉያ ወድእ። ራብዓይ ምዕራፍ ተሪእና ኸኣ እንታይ ኢሉ? ደጊም ኢሉ፣ ኣነ ካብ ሕጂ ስዋእ ኣለኹ፣ እታ መዓልቲ ምስንባተይ ቀሪባ እያ። ሰናይ ገድሊ ተጋድልየ፣ እቲ ጉያ ወዲኤ፣ እታ እምነት ሓልየ። ደጊምሲ ጎይታይ ንሱ ጻድቕ ፈራዲ፣ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። ተነቢሩልኩም ዘሎ ዝበሎ ጴጥሮስ፣ ጉያ ምስ ተወደአ። ጉያ ከይወደአ ኣኽሊል ዝወስድ የለን። ኩሎም ይገዩ፣ ኩሎም ግና ኣብ ዝብጻሕ ኣይበጽሑን እዮም፣ ኣብ መጨረሻ ኣይበጽሑን እዮም። ሰማያዊ ጽውዓ፣ ናይ ላዕሊ ጽውዓ፣ ጉየ ብእምነት ብትዕግስቲ። እዚ ግና ነቶም ምግሃዱ ዘፍቅሩ ኩላቶም እዩ እምበር ንዓይ ጥራይ ኣይኮነን ኢሉ። ድሓር ቁጽሪ 9፣ ቀልጢፍካ ናባይ ክትመጽእ ፍጠን፣ ዴማስ ነዛ ዓለም እዚኣ ፈትይዋ እዩ እሞ ሓዲጉኒ ናብ ተሰሎንቄ ከደ። ሓዲግዎ ነቲ መንገዲ፣ ነቲ ጉዕዞ። ድሓር እንታይ ኢሉ? ኣብ ካልኣይ ምዕራፍ ተመሊስና፣ ተኣሲረ ኣለኹ ኢሉ። ቁጽሪ 11 ካልኣይ ምዕራፍ ኣብኡ፣ ኣብቲ ካልኣይ ጢሞቴዎስ፣ እሙን ቃል እዩ፣ ምስኡ እንተሞትናስ ምስኡ ድማ ብህይወት ክንነብር ኢና። ምስኡ ንሙት፣ ብህይወት ክንነብር። ምስኡ እንተተዓገስናኸ፣ ምስኡ ክንነግስ ኢና ክሳዕ መጨረሻ። እንተ ኸሓድናዮኸ፣ ንሱ እውን ይኽሕደና ግዲ። ንሕና እንተ ጠለምናዮ ግና ንሱ ንርእሱ ክኽሕድ ኣይከኣሎን እዩ እሞ እሙን ኮይኑ ይነብር። ኣይትኽሓድ፣ ከይትከሓድ፣ ከይትከሓድ። እግዚኣብሔር ይመስገን። ናብቲ ሳልሳይ ነጥቢ ክኸይድ። ብእምነት ዘይተፈተነ ትምህርቲ፣ ጸባ ጥራይ ዝቕልቡ፣ ጎይታ ዝገበረልና፣ ጎይታ ከምዚ ገይርልና፣ ጎይታ ኣብ መስቀል ተሰቒሉልና፣ ጎይታ ሕማምና ወሲድዎ፣ ጎይታ መርገምና ስዒርዎ፣ ብጎይታ ጸዲቕና ኢና፣ ብጎይታ ድሒንና ኢና፣ ብጎይታ ህያዋን ኢና፣ ብጎይታ፣ ብጎይታ ክብሉ ዝውዕሉ፣ ኣብ ፈተና፣ ኣብ መንገዲ፣ ኣብ ጉዕዞ ግና ወላ ሓንቲ ተመክሮ ዘይብሎም፣ ጸባ ጥራይ ክዛረቡ ዝውዕሉ፣ ናይ መድረኽ ኣገልገልቲ፣ ካብ ኣርባዕተ መንደቕ ዘይወፀ። ስምዑ፣ እዚ ክርስቶስ ዝገበረልና እንምሃሮ ን2-3 ሰዓት ኣብ ቤተ ክርስቲያን፣ ኣብ ሓደ ዕጹው ማዕጾ፣ ኣብ ሓደ ገዛ እዩ። ዝበዝሕ ግዜና ኣብ ደገ ኢና ነሕልፎ። ካብ ሶኒ ክሳዕ ዓርቢ ወይ ቀዳም ኣብ ደገ እዩ። ህይወትና ትፍተን። እቲ ተምሃርካዮ ኣብ ግብሪ ዘይተውዕሎ እንተኾንካ፣ ተፈቲንካ ዘይትወፅእ እንተኾንካ፣ ኣይትስረቑ ተባሂልካ ትሰርቕ እንተኾንካ፣ ኣይትዘሙ ተባሂልካ ትጥምት እንድሕር ኮንካ፣ ንስኻ ሰብ ተታልል ኣለኻ። Unbalanced teaching፣ ብእምነት ዘይተፈተነ። እምነት ትፍተን እያ። ፍልጠት ይፍተን እዩ። ቃል ኣምላኽ ይፍተን እዩ። መዝሙር ዳዊት 105 ቃሉ ክሳዕ ዝፍትኖ እዩ ዝብል። ሕልሚ ሓሊመ ራእይ ርኤ እኹል ድዩ? ሓሊሙ እንዲ ደኣ ዮሴፍ። እቲ ዝሓለሞ ግና ብፈተና ክሓልፍ ነይሩ። መዝሙረ ዳዊት 105 እብለካ ኣለኹ። መዝሙረ ዳዊት 105 ከምዚ ይብል። ነንብቦ። 105 መዝሙር ዳዊት ብዛዕባ ዮሴፍ ክዛረብ ከሎ ቁጽሪ 16፣ ጥሜት ናብ ሃገር ጸውዐ፣ ኩሉ ምርኩስ እንጌራ ሰበረ፣ ቀቅድሚኦም ሰብኣይ ለኣኸ፣ ዮሴፍ ከም ባርያ ተሸጠ። ነእጋሩ ብመቑሕ ሳቐዩ፣ ነፍሱ ኸኣ ኣብ ሓጺን ኣተወት። ቃሉ ክሳዕ ዝፍጸም፣ ቃል እግዚኣብሔር ክሳዕ ዝፍትኖ፣ ንጉስ ልኢኹ ኣፍትሖ፣ እቲ ገዛእ ኣህዛብ ሓራ ኣውፅኦ። እግዚኣብሔር ተመስገን ይኹን። ኣቱም ሰባት፣ ብፈተና ሓሊፉ ዝስዕር ህይወት ድዩ ዘለኩም? እቶም ዝስዕሩ እዮም። ነቲ ስዕር ኣኽሊል ህይወት ክህቦ እየ። ነቲ ስዕር ምሳይ ክቕመጥ ክህቦ እየ። ነቲ ስዕር ሓደ እኳ ዘይፈልጦ ክቡር ስም ክህቦ እየ። ነቲ ስዕር ክወርስ ክገዝእ ክህቦ እየ ዝብል ራእይ ዮሃንስ 2ን 3ን። ትስዕር ዘለኻ ራእይ ዮሃንስ ምዕራፍ 21 ከ እዚኦም እቶም ዝሰዓሩ እዮም ይብል። ሎሚ ብክርስቶስ ዝተገብረሎም ጥራይ ክዛረቡ እናውዓሉ ንኹሉ ሰብ ዘስሕቱ ከዝልዎ ውዕሉ። ሰሙን ሙሉእ ከ ብሓጢኣቱ ክኽሰስ ዝነብር። ስምዑ፣ ብክርስቶስን ስለ ክርስቶስን እዩ ወንጌል። ብክርስቶስ ንዓይ ንዓኻትኩምን ብጸጋ ብኸምኡ ተገብረልና። ካባና ኸ ስምዑ እንዶ፣ ምድሪ እኽሊ ዘሪእካያ፣ ማይ ኣስቲኻያ፣ እንተ ተጸቢኻያ ዘይትበቁል ኮይና፣ ስቕ ኢልካ ማይ ከተስቲ ትነብር ዲኻ? ዝሰሓቱ ሰባት፣ ኣይትስሓት፣ ኣይትስሓት። ኣንባላንስድ ቲቺንግ። ስለዚ ኣብ ቀዳማይ ጴጥሮስ፣ ጳውሎስ፣ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ 4ይ ምዕራፍ እንታይ ኢልዎም ሰብ ቆሮንጦስ? ቁጽሪ 7፣ ካብ ካልኦት ዘብለጸካ መን እዩ? ዘይተቐበልካዮ ኸ እንታይ ኢልካ? ምቕባል እያ ተቐዳመይቲ። ተቐቢልካ ካብ እትኸውን ግና ስለምንታይ ከም ዘይተቐበልካ ብርእስኻ ከም ዝረኸብካዮ ኾንካ ትኽበር ኢሉ። ክኽበሩ ዝውዕሉ፣ ብክርስቶስ ኣነ ከምዚ እየ፣ ከምዚ እየ ክብል ክፍክሩ ዝውዕሉ። ድሮ ጸገብኩም፣ ድሮ ሃብተምኩም፣ ብጀካና ነገስኩም። ንሕና እውን ምሳኻትኩም ምእንቲ ክንነግስሲ ወሸለ ምነገስኩም ኢልዎም። ደሓር እንታይ ኢልዎም? ንሕና ደኣ ሞት ተፈርደና እንዲ ዝመስለና ዘሎ፣ ኣብ ቅድመና እዚ ፈተና ኣሎ ኢልዎም። ቁጽሪ 10 እንታይ ኢልዎም ሽዑ? ንሕና ስለ ክርስቶስ ዋጋ እንዲዮም ዝኸፍሉ ዘለዉ፣ ስለ ክርስቶስ ዓያሱ። ንስኻትኩም ግና ብክርስቶስ፣ ክርስቶስ ዝገበረልኩም እንታይ ኢኹም? ለባማት፣ ጥበበኛታት። ኣየ፣ ንሕና ስለ ክርስቶስ ሕማቓት፣ ንስኻትኩም ከ ብክርስቶስ ሓያላት። ንስኻትኩም ብክርስቶስ ክቡራት፣ ሰማያዊ ስፍራ ተቐሚጥና ክትብሉ ትውዕሉ፣ ኣብ ላዕሊ ዘሎ ክትደልዩ ግን ዘይትረኣዩ። ኣብ ኤፌሶን እንታይ እዩ ዝብል? ኣብ ሰማያዊ ስፍራ ቀመጠና ኢሉ፣ 2ይ ምዕራፍ ፍቕዲ 6ን 7ን። 3ይ ምዕራፍ ቆሎሴ ግን ክርስቶስ ኣብ ላዕሊ ተቐሚጡ እሞ ነቲ ንሱ ተቐሚጥዎ ዘሎ ኣብ ላዕሊ ዘሎ ድለዩ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣካላትኩም ቅተሉ እዩ ዝብል ኣታ ብሽም የሱስ። ስለዚ ንስኻትኩም ክቡራት፣ ንሕና ኸ ስለ ክርስቶስ ሕሱራት፣ ክሳዕ ሕጂ ንጠሚ ንጸሚ ኢሎም። ስማዕ፣ ተደናገረ ወንጌል፣ ዘይተፈተነ፣ ብእምነት ዘይተፈተነ እናነገሩኻ ኣይትታለል። ናይ ጽድቂ ትምህርቲ፣ ናይ ቅድስና ትምህርቲ፣ ክትእዘዞ ዘለኻ ትምህርቲ ዘይምህሩ መልእኽታት ኣብ ክልተ እዩ ዝኽፈል። እቲ ቀዳማይ ዶክትሪናዊ ሓቂ፣ እቲ ካልኣይ ግን ክትገብሮ ዝግብኣካ፣ ነቲ ትጽዋዕካሉ ጽዋዓ ብቑዕ ኮይንካ ክትመላለስ ይምዕሩኻ። ንኣብነት ኤፌሶን ካብ ምዕራፍ 1 ክሳዕ 3 እቲ ብክርስቶስ ዝተገብረ ሓቂ ይነግረካ። 4ይ ምዕራፍ ቁጽሪ 1 ግና እምበኣር ነቲ ትጽዋዕኩምሉ ጽዋዓ ብቑዓት ኮይንኩም ተመላለሱ እዩ ዝብል። ከምቲ ኣህዛብ ዝመላለሱ ከይትመላለሱ እዩ ዝብል። ንኣረጊት ሰብ ቀንጢጥኩም ምስ ግብሩ፣ ነቲ ሓድሽ ሰብ ልበሱ እዩ ዝብል። ንሓድሕድኩም ኣይትተሓሳሰው ይብል። ኣይትመንዝሩ ይብል። ኣይትሓሱ ይብል። እዚ ኩሉ ይብል። ግዜ ዓድጉ ይብል። ብጽድቂ ተመላለሱ ይብል። ምእዛዝኩም ኣርኢ ይብል። ስማዕ፣ ስማዕ፣ ክንቅጽሎ ኢና። እምበኣር ብእምነት ዘይተፈተነ ትምህርቲ እናምሃሩ ንሰብ ዘደናግሩ ብዙሓት እዮም። ፈሪሳዊ ትኸውን፣ ግብራዊ ዘይኮንካ፣ ሰብ ተታልል። ኪድ፣ እምነት ከኣ ይፈተን። ብእምነት ተመላለስ። ሰብ ብእምነት እምበር ብምርኣይ ኣይመላለስን። ዝወድሓንካ፣ ዝወድሓንኪ። ንጸሊ እምበኣር። ሕሙማት ዘለኹም ንኣምላኽ ተጸበይዎ። ኣታ እግዚኣብሔር ኣምላኽ፣ ኣብ ዓራት ወዲቖም ዘለዉ፣ ኣብ ዓራት ወዲቓ ዘላ፣ ኣታ እግዚኣብሔር ኣምላኽ ረኣየኒ ጠምተኒ እትብል ነፍሲ፣ ኣወዳት ኣዋልድ፣ ኣቦታት ኣዴታት፣ ንኣሽቱ ዓበይቲ፣ ህፃናት፣ በዚ ናይ ሎም ሕማም ድማ ተጠቑ። ኣብ ስምካ ሓይሊ ኣሎ፣ ኣብ መንፈስካ ሓይሊ ኣሎ፣ ኣብ ቃልካ ሓይሊ ኣሎ። ኢድካ ድማ ንምድሓን ሓፃር ኣይኮነትን። በየሱስ ኣታ ሕማም ልቐቆ። ኢዶም ኣብ ዘንበርዎ በየሱስ ሓዊ እግዚኣብሔር መፅያ ትበንቅስካ። ኣጋንንቲ ዝተኸልክሞ ዘርእታት ኣብ ኣካላት በየሱስ ይቦንቆስ። ብደም የሱስ ይፍረስ። ሓዊ መንፈስ ቅዱስ ይብልዓዮ። ስም የሱስ ክርስቶስ ይቐንፅሎ። ሰይፊ መንፈስ ቅዱስ ትቑረፆ። ኣታ መግነዝ ብፍርሃት እትዓዪ መንፈስ በየሱስ ልቐቕ፣ በየሱስ ልቐቕ። ደም የሱስ የቃፅልካ ብሽም የሱስ፣ ብሽም የሱስ። ኣጋንንቲ ሓይሊ ፀልማት ናብ ውሽጢ ዝኣተኻ ኣብ ደገ ኾንካ ተናውፅ፣ ረስኒ፣ ማእሰርቲ፣ ጭንቀት፣ ፀበባ፣ ቃንዛ፣ ሕማም ደም፣ ካንሰር፣ ሕማም ሳምቡእ በየሱስ ይበንቆስ። ብስም የሱስ፣ በየሱስ ተበንቆስ። ኪድ ውፃእ፣ ልቐቕ፣ ዘይትገብርዎ ግበሩ። ተስኢ፣ ኣጆኻ፣ ኣጆኺ፣ ብሽም የሱስ፣ ኣሜን።